ጥዕና ሃበልና ክቡራት ተመልከትና ኣብዚ ናይ ሎም መዓንቲ መደብና ክልተ መንእሰይ ምሁራት ሒዝና ቀሪብና ኣለና ምሳና ንክትፀንሑ ክብሪ ንዕድም ክቡራት ዕዱማት ኣጋይሽና ናብ ቀለ ምሕትትና ምምፃኹም ክብረት ይሃበልና እሞ ቅድሚ ናብታ ቀዳመይቲ ሕቶና ምእታይና ዓርስኩም ዶ ክተላልዩ ምስ ተመልከትና ትገብረልና ዕድመ ብጣዕሚ ዘመስግን ኢሳያስ ሃይለማርያም ይበሃል ባክግራውንደይ ያው በመጀመሪያ ሕጊ ኣብ ሃረማያ ዩኒቨርሲቲ ኣብ ኢትዮጵያ ወድየ ካልኣይ ዲግሪ ብሕጊ ድማ ካብ ዩኒቨርሲቲ ኦፍ ካሊፎርኒያ ካብ በርክሊ ወድየ ናይ መጀመሪያ ስርሐይ ብሕፁይ ዳኝነት ብኢትዮጵያ ንእሽተን ሰሪሐ ነይረ ኣብዚ ዓዲ እዚ ድማ ናይ ሕጊ በዓል ሞያ እየ ያው ሪሰርች ይገብር ብፍላይ ኣብ ማይግሬሽን ዝምልከት ሪሰርች ይገብር እየ ናይ ሕጊ በዓል ሞያ ማለት እዩ ታንኪዩ ዮናል ኣነ እውን ሙሉ በየና ይበሃል ኣብ ኖርዌይ ዝነብር ሕጊ የተማሂረ ነውሕ ዝበለ እዋን ኣብ መቐለ ዩኒቨርሲቲ ቤት ትምህርቲ ሕጊ እናሰርሐው ነይረ ኣብ ዝቐረባ ከዓ ሓደ ዓመት ገይረ ዳርጋ ናብ ኖርዌይ ናይ ዶክትሬት ትምህርቲ ክመሃር መፅአ ኣብኡ እናቐፀልኩ ይርከብ ይቐኒልና እሞ ላብቲ ቀዳመይቲ ሕቶይ ከኣቲ ከምቲ ዝፍለጥ ኣብ ልዕሊ ህዝቢ ትግራይ ዝበፅሕ ዘሎ ጨፍጫፍን ግፍዕን ቁፅርን ስፍርን የብሉን እዚ ብውልቀ መላኺ ኢሳያስ ኣፈወርቂ ዝምራሕ ሰራዊት ፋሽሽቲ ኣብይ ኣሕመድ ዝመርሖ ሰራዊትን ከምኡ እውን ኣስፋሕፋቲ ግዝኣት ኣምሓራን ኣብ ልዕሊ ህዝቢ ትግራይ ዘብፅሕዎ ዘሎ ግፍዒ ዓመፅ ስፍርን ቁፅርን የብሉን እዚ ንሕና ተኣይና ነጠልብ ዘይሻራው ሳልሳይ ወገን መፃረይ ኣትዩን ከፃሪሞ እዞም ገበነኛታት ኩናት ናብ ዓለም ሕጊ ቀሪቦም ግቡእ ፍርዶም ንክረኽቡ እዮም ይኹን እምበር ውድብ ሕቡራት መንግስታት ዓለም ነቲ ናይ ኢትዮጵያ ሰብኣዊ መሰል ተጠባቂ ኣካል እቲ መፃረይ ጉጅለ ገይሩ ሓሪዎ ኣሎ እዚ ብህዝብን መንግስትን ትግራይ ተቐባልነት የብሉን እናበልና እውን ፀኒሕና ኢና ሕዚ እውን እናኸደ እዩ እቲ ዲፕሎማስያዊ ቃልስና ኣብዚ እንትና ብዓይኒ ሕጊ ከመይ እዩ ዝረአ ትክክል ኣይኮነን ፍትሓዊ ኣይኮነን ኢልና ናይ ምሕታት መሰል ኣለና ዶ ተሓቲትና ሓሳቦም ናይ ምቕያር ተኽእሎ ኣሎ ዶ ኣብዚ ብዓይኒ ሕጊ ከመይ እዩ ዝረአ ብኢሳያስ ክጅምር ትሕቶ ቅርብ ዝርዝር ካብ ምእታና ቀዲምና ግን ሓደ ክነልዕሎም ዝግብኦም ሓሳባት ኣለዉ መጀመርያ ናይ ኢትዮጵያ ሂውማን ራይትስ ኮሚሽን ወይ ድማ ናይ ሰብኣዊ መሰል ኮሚሽን ኢትዮጵያ ኣብዚ ኣብ ትግራይ ተፈፂሙ ዘሎ ግፍዒ ናፃ ኮይኑ ብዘይ ወገናውነት ለይርአየ ክምርምር ክፍትን ወይ ድማ ከፃሪ ይኽእል ዶ ዝብል ቅድሚ ምምላስና መሰረታዊ ዝኾኑ ሓደ ሓሳባት ከልዕል ይፈቱ በመጀመርያ እቲ ዕላማ ምፅራይ ገበን እቲ ፐርፐዝ ኢንቨስቲጌሽን ወይ ድማ ምፅራይ እንታይ እዩ ኢልካ ምልኣል ኣድላ ይመስለኒ ብኻልኣይ ድማ ወገናዊ ዘይኮነ ወይ ድማ ኢንዲፔንደንት ኢንቨስቲጌሽን ዝብልዎ ከመይ ጌርና ኢና ክፍፀም ዝኽእል ዝብል እሱ እውን ሓሳብ ምልዓል ኣድላይ እዩ ሳልሳይ መበገሲት ወገናውነት ንምንታይ እዮም ኣብ ሰብኣዊ መሰል ምፅራይ ትካላት ይኹን ውልቀ ሰባት ብምክንያት እንታይ እዮም ወገናውነት ከርእዩ ዝኽእሉ ዝብል እውን ሳልሳይ ሰለስተ ዓበይቲ ኣንፈታት ክነልዕል ኣድላይ ይመስለኒ ብቀዳምነት እቲ ዕላማ ምፅራይ ገበን እቲ ፐርፐስ እንታይ እዩ ኢልካ ምሕታት ኣድላይ እዩ ከም ዝፍለጥ ናይ መጀመርያ እቲ ዋና ናይ ኢንቨስቲጌሽን ወይ ድማ ናይ ምፅራይ ዕላማ ፍትሒ እዩ እቲ ግፍዒ ዝበፅሖ እቲ ተቃተለ እቲ ደፈረ እቲ ወደመ ንብረት ዝምልክት ጠቕላላ እቲ ትወፅዕ ኣካል ውፅዕ ዝኾነ ኣካል ኣብ ናትና ኬዝ ድማ ህዝቢ ትግራይ ማለት እዩ ፍትሒ ልከግኒ ምግባር እዩ እቲ ዋና ዕላምኡ ፍትሒ ትወፅዕ ኣካል ምሃብ እዩ ቀፂሉ እቲ ገበን እቲ ዝፍፀም ዘሎ ግፍዒ ወይ ድማ ገበን ኣብ ካሊእ ማሕበረሰብ ወይ ድማ ኣብ ካሊእ ክፋል ዓለም ተደጊሙ ልከይፍጠር መግበሪ እዩ ብድሕሪ ግዜ ንኣብነት ኣብ ሩዋንዳ ናይ ጀኖሳይድ ተፈፂሙ እቲ ጀኖሳይድ ኣብ ካሊእ ዓለም እውን ልከይድገም እቲ ግፍዒ ብተወሳኺ ኣብ ካሊእ ቦታ ከይድገም ንምግባር እዩ መምሃሪ ክኸውን እቲ ዕላማ እሱ እቲ ካልኣይ ዕላማ ማለት እዩ ሳልሳይ እቲ ግፍዒ ዝፈፀመ ወይ ድማ እቲ ገበን ዝፈፀመ ኣካል ፍትሓውን ተመጣጣንን ዝኾነ መቕፃዕቲ ንምሃብ እዩ ሳልሳይ ዕላማ ፓኒሽመንት ዝብልዎ ማለት እዩ ገበን ዝፈፀመ ኣካል ቁፃዕ ኣለዎ እቲ ቁፅዓት ድማ ተመጣጣንን ዝግባእን ክኸውን ኣለዎ እዚ ማለት እስሩ ክቁፃዕ ዝግብኦ ሰብ ድሕሪ ዘይተዋፅኦ እውን ኢንጀስቲስ እዩ ኢፍትሃውነት እዩ
ከቢድ ቀፃዕት ቅፃት ዝግባእ ሰብ እውን ቅልል ዝበለ ቀፃዕት ንሕተወፅሑ እውን እሱ እውን ፍትሒ ተዋሂቡ ማለት ኣይከኣልን ስለዚ እቶም ዋና ዋና ዓላማታት ሰለስቲኦም እዮም ብተወሳኺ እውን እቲ ዲተረንስ ዝብልዎ እውን እቲ ገበን ደጊሙ ከይፍፀም ዲተር ንምግባር ብተወሳኺ እዚ እውን ዓላማ ኣለዎ ብጠቕላላ እዚኦም እዮም እቶም ሰለስተ ዋና ዋና ዓላማታት ናይቲ ምፅራይ ገበን ፐርፐዝ ወይ ድማ ዓላማታት ማለት እዩ ቀፃሊ እቲ ዋና ኢንቨስቲጌሽን ወይ ድማ ናይ ምፅራይ ከይዲ ትግበር ተሎ ብሳልሳይ ወገን ኢንዲፔንደንት ወይ ድማ ወገናዊነት ዘይብሉ ናይ ምፅራይ ከይዲ ምግባር ንምንታይ እዩ ዝብል እውን ምልዓል ኣድላይ እዩ እቲ ዋና ካብቶም ቀንዲ ዕላማታት ናይ ኢንዲፔንደንት ኢንቨስቲጌሽን ወይ ድማ ወገናዊነት ዘይብሉ ናይ ገበን ምፅራይ ዝግበረሉ ምክንያት ሓደ ተሓታትነት ንምርግጋፅ እዩ እቲ ኣካውንታቢሊቲ ዝብልዎ ማለት እዩ ምክንያቱም ነፃ ብዝኾነ ወገናውነት ዘይብሉ ኢንቨስቲጌት ዝገብር ወይ ድማ ዘፃሪ ኣካል ብትክክል ተሓታትነት ወይ ድማ ኣካውንታቢሊቲ ክራገፅ ክገብር ይኽእል እዩ ምክንያቱም ነፃ ስለ ዝኾነ ፅዕንቶ ዘሕድረሉ ሳልሳይ ወገን ስለዘይህሉ ማለት እዩ እቲ ካልኣይ ባያዝ ወይ ድማ ሸርሒ ወይ ድማ ወገናውነት ከይህሉ ምግባር እዩ ኦፍኮርስ ከምቲ ቀዲመ ዘልዕልክዎ ሳልሳይ ደረጃ ማስረጃታት ከይጠፍኡን ወይ ድማ ኤቪደንስ ዲስትራክሽን ዝብሎ ማለት እዩ ብካሊእ መንገዲ ድማ ቪክቲምስ ወይ ድማ ገበን ትፈፀመሎም ኣካላት ጉድኣት ከይበፅሐሎም መግበሪ እውን እቲ ሓደ መንገዲ እዩ ኢንዲፔንደንት ኢንቨስቲጌሽን ወይ ድማ ወገናውነት ዘይብሉ ናይ ምፅራይ ከይዲ ኣድላይ ዝኾነሉ ምክንያቱም እዚ ዘልዕልክዎ ምክንያት እንታይ እዩ ብዙሕ ግዜ ወገናውነት ዘርኢ ኣካል ኣብቲ ናይ ከይዲ ምርመራ እንድሕር ተሓዊሱ ማስረጃታት ምጥፋእ ክጅምር እዩ ገበን ትፈፅመሎም ኣካላት ይኹኑ ወይ ምስክር ክኾኑ ዝኽእሉ ሰባት እውን ሳልሳይ ወገን እቲ ነፃ ዘይኮነ ናይ ኢትዮጵያ ሂውማን ራይትስ ኮሚሽን ንኣብነት እንድሕር ኣትዩ ብዙሕ ነገር ሓደጋ ክበፅሕ ይኽእል እዩ ካብ ማስረጃ ካብ ምጥፋእ ጀሚሩ ምስክራትን ትጎድኡ ሰባት እውን ተወሳኺ ሓደጋ ክበፅሖም ይኽእል እዩ ምክንያቱም እቲ ኣካል ናፃ ኮይኑ ኢንቨስቲጌት ዝገብር እንድሕር ዘይኮነ ዝረከቡ ሓበሬታ ምስ ዩኤን ዩናይትድ ኔሽን ብሓባር ክሰርሕ ተሎ ጆይንት ኢንቨስቲጌሽን ኣድላይ ዝኾኑ ናይ ምስክራት ዝርዝር ይኹን ማስረጃታት እኩል ሓበሬታ ምስ ረኸበ ምስ ሳልሳይ ወገን ምስቲ ኣፈፃሚ ኣካል ምስቲ ብሕጊ ተሓታቲ ክኸውን ፅበዮ ዘለና ኣካል ርክብ ስለ ዘለዎ ተወሳኺ ማስረጃታት ክጠፍኡን ሰባት እውን ሓደጋ ክጋጥሞም ክገብር ይኽእል እዩ ስለዚ እቲ ናፃ ዝኾነ ወገናውነት ዘይብሉ ናይ ኢንቨስቲጌት ዝገብር ወይ ድማ ዝምርምር ወይ ድማ ዘፃሪ ኣካል ኣድላይ ዝኾነሉ ምክንያት ሳልሳይ እዚ እዩ ማስረጃ ከይጠፍእን ምስክራትን ሓደጋ ዝበፅሖም ኣካላት እውን ተወሳኺ ሓደጋ ከይበፅሖምን ማስረጃ ከይጠፍእን ምግባር እዩ እቲ ራብዓይ ወሳኒ ዕላማ ናይቲ ወገናዊ ዘይኮነ ናይ ምፅራይ ከይዲ ኣድላይነት ትረስት ወይ ድማ እምነት እዩ እምነት ክንብል ከለና ክልተ ዓይነት እዩ ሓደ እቲ ሓደጋ በፅሕዎ ዘሎ እቲ ውፅዕ ዝኾነ ኣካል ህዝቢ ትግራይ ንዩናይትድ ኔሽን ዘለዎ እምነት ማለት እዩ ምክንያቱም ዩናይትድ ኔሽን ከም ወገናዊ ዘይኮነ ዓለም ለኻዊ ትካል እዩ ፍሉጥ ትካል እዩ ግን ምስ ናይ ኢትዮጵያ ሂውማን ራይትስ ኮሚሽን ብሓባር ክሰርሕ ተሎ ግን ናይ እምነት ወይ ድማ ናይ ትረስት ኢሹ ክመፅእ እዩ ኣይግድን ምክንያቱም እዚ ትካል እዚ መን እዩ እንመን እዮም ንምንታይ እዩ ህዝቢ ትግራይ እውን ትረስት ዘይብሉ ዝብል ድሓር ክንመፀሉ ኢና ስለዚ ናይ ትረስት ኢሹ እውን ኣሎ ናይ እምነት ምሕዳር ምክንያቱም ናይ ፍርዲ ከይዲ ትግበር ተሎ እቲ ወሳኒ ዝኾነ መሰረታዊ ዝኾነ ነገር ትረስት ወይ ድማ እምነት ክህልወካ ኣለዎ ኣብቲ ስርዓት ኣብቲ ፕሮሰስ ክተኣምነሉን ትቕበሎ ክኾን ኣለዎ ስለዚ ትረስት ራብዓይን ወሳኒ ሓሳብ እዩ እቲ ናይ ኢንዲፔንደንት ወይ ድማ ወገናዊ ዘይኮነ ናይ ምፅራይ ከይዲ ኣድላይነት እቲ ናይ መጨረሻ ሓምሻይ ከም ሓሳብ ድማ ፒስ ኤንድ ሪኮንሲሌሽን እርቀ ሰላም ዝበሃል ነገር እውን ኣሎ እዚ ኣስዩም ንግበር ሞ ኣብ ትግራይ ዘሎ ኩነታት ፍትሒ ተረኺቡ ኩሉ ነገር ኣብቲ ዝነበሮ እንድሕር ተመሊሱ ገበን ዝፈፀሙ ኣካላት ብሕጊ እንድሕር ተሓይቶም መጨረሻ ንኣብነት ድሕሪ ህዝቢ ትግራይ ተቐቢልዎ እርቀ ሰላም ይውረድ እንድሕር ተባሂሉ ንኣብነት እርቀ ሰላም ንክወርድ ኣብቶም ካልኦት ዓድታት እውን ንኣብነት ሳውዝ ኣፍሪካ ዝረአናዮ መጀመርያ ዘጥፍኡ ሰባት ብሕጊ ተሓታቲ ክኾኑ ኣለዎም ስለዚ ናፃ ብዝኾነ ወገናዊ ዘይኮነ ኣካል ኣፃሪይዎ ፍትሒ እንድሕር ዘይተረኸበ ነጋር ክኸውን እርቀ ሰላም ዝበሃል እውን ኣይሕሰብን ምክንያቱም ፍትሒት ኣይተዋሃበን እያ ናፃ ብዝኾነ ኣካል ፍትሒ ስለ ዘይተገበረ እቲ እርቀ ሰላም ወይ ድማ ፒስ ኤንድ ሪኮንሲሌሽን ዝበሃል ነገር ክፍፀም ኣይኽእልን ስለዚ ወገናዊ ዘይኮነ ናፃ ናይ ምፅራይ ኣካል ንምንታይ ኣድላይነቱ እተን
كم تنزل لهم حساباتين تسالساي كلعلو ذلي حساب بينه تمبجسي توغناوينت دمنتايم وغناوينت لكرايز خللو مخنيات دمنتايم ناي human rights investigation وين دما مصاري اكالات فلاي دما ناي لوكال زخونو علم لخ درجات يخونس كمت ناي ኢትዮጵያ human rights commission አይነት አካላት دمنتايم وغناوينت زريو دبلون مرأي أرلاي مسلني so زي بخلطة من قدي مغيلنا مرأي كال حدا كم تكال ناي إثيوبيا Human Rights Commission كم تكال ناس آخوينو بذي وقراوينات كسر هي خلدو خلايد ما بكمول كسب توم إثيوبيا Human Rights Commission ناي إثيوبيا سواء مسؤول كوميشن زبال جمرحو سبات كم بقول كسب درجاون إنما اليوم زبل بخلطة من قدي مغيل خمراي أرلاي مسلني كم تكال تريد لنا ناي إثيوبيا Human Rights Commission بزح ساقمر له هذا كم تقول لنا نفولتو أب تقرأي تقول لك إنها تفتسما فيدخم الصاري تبهلت له بت أبومبر دكتور دانيال بكالا غيرهم تايمي لهم investigate قبروا ودما كتصاريو تليتين برومن يقلت سياب تلفزيون اليوم عير منبر حرق دي تايلو تقرأي استقبالو يتصدقات شكر مكنيات هيدان investigate معرك ممرمر عنشلن يلو بقلت سيب تلفزيون تزاري بوي ريكارد تبارنا قريم ስለዚህ ከም ትካል ኣብ ትግራይ ዝፍፀም ዘሎ ግፍዒ ኢንቨስቲጌት ትገብር ተጻሪ ምድላው ዘይብሉ ድሌት ዘይብሉ ኣካል ምዃኑ ክፍለጥ ይግብኦ خلای ከም ትካል ክንሪኦ ተለና ድማ ናይ ዲሞክራታይዜሽን ኤንድ ሲቪክ ሶሳይቲስ ናይ ዲሞክራሲያዊ ምዕባለን ናይ ሲቪክ ሶሳይቲ ዝበሃሉ ናይ ዲሞክራቲክ ትካላት ኣብ ኢትዮጵያ እንታይ ይመስል ኢልካ እውን ምርኣይ ኣድላይ ምክንያቱም ኣብ ኣሜሪካ ወይ ድማ ብዲሞክራሲ ማዕበሉ ዓድታት እንድሕር ኮይኑ እቶም ሲቪክ ሶሳይቲስ እቶም ኤንጂኦ or ናይ ከም Ethiopian Human Rights Commission عينت تكالات ناس أخوينهم كم من قصدي سعنتو زي حضر لهم كسرحي خليه قبل ما عبل عادي هاي ديمقراطية خيري أبصبوا الخون اللي عادت خون تولهم على تيم أبي تبي أجن خلنا كم الفوتو شكوان ناي Human Rights Investigation أسبوع مثل بتصاري أكاد تعرفوا يتناي فرد أكاد دخول بيت فرد كواس بناس الناس كم زي سرح بدم بجيرب أبي تبي أون هون على مون فوتو نجاري بدم بي زفت سما أكاد فقط تاع يكون تزاري سعنتو تحضر لهم تكالات مخانين فلتي لذي كم زي عينت تكالنا هالوا بناس النت بزي وقراوينات كمرمر يلخا تسويت مقبار كيغايو مخناتهم ناي إثيوبيا ناي معبالة ديمقراطي سلن فوتو تناي فتسا ماكال كندي ناي سعنتو كم زحدر نات فلتا مالتيو سالساي ناي تجبن بهاري ون أو قمت كاتلو the nature of the crimes بلوم مالتيو زي تاي مالتيو ኢትዮጵያ ህዝብ ፈጢሩ ዘሎ ኩናት ናይ ብሄር ፎከስ ዝገበረ ብሄር ምክንያት ፈላምነት ብሄር ምክንያት ተበገሰ ኩናት እዩ እዚ ማለት ሰባት ስለዝኾና ተፈላለዩ ሰባት ናይ ኤትኒክ ባያዝ ዝብልዎ ብብሄር ምክንያት ብተወሰነ መልክዕ ፅዕንቶ ይሕድር እዩ እዞም ሰባት ድማ መብዛሕትኦም ናይ ግድን ናይ ሓደ ብሄር ስለዝኾነ ከዳልዩ ዝብል assumption እውን ኣይኮነን ግን بتشبط practically بتشبط نريو نجارات سلزلو تجيبن ناي بهير تكور بهير تخيرو جبرزلو أطلتن مدفارن سلزخوانا توم ناي Ethiopian Human Rights Commission زلو سبات ما ببزحتيو ناي ethnic bias كم زلوهم تشبط زخوانا objective خوانا نجار رناي نجارون سلزلو كم تكال حتى زكتيو نجار زي هاري زيو بتوسخي دما نايت أفصام أكل نوي عيد زبال نجار السبون أو قمت كاتلو تايمالتيو the executive overreach زبال نجار الله أفصام أكل مزحت يوم ديمقراطية عمل لهم عدتات زفتسم أكل توم كالات نايت سواء مثل تكالي يكون بيت فردي يكون كلنا مالمس كله أبتعد زلوا تكالات سعنتو كم زحر لهم يفلتي بفلاي دم بتجيبيا زفتسم أكل executive زبال branch ويدما أكل بيت فردي يكون ناس سواء مثل كوميشن يكون وقتها سعنتو زحر لهم أكلات يوم بفلاي دم دانيال بكالن أحتيجي مسوز زرقو زلوا سباتون بعلو مريضو هاند بيكس جبرهم مريضو شومان سباتي يوم سوترحم تفنس منجستي بقطع دموز خفلهم سباتي ما منجستي بيرول زلوا سباتي يوم بس كلها أنا قرأ قمت تلها بنهاز أنها تكسرح كتصار يزبل نجار أمنات نايت بحين مرات كمشين يلا حدا كله تكبون نجار زيت وأنا كان حساب
I think ናብቶም ካልኦት ደጊመ ክምለሰሎም እየ በዚ ምክንያት እዚ ናይ ኢትዮጵያ Human Rights Commission ናይ ሰብኣዊ መሰል ምፅራይ ኸይዲ ምስ ሕብራት መንግስቲ ብሓባር ክሰርሕሉ ዝግባእ መንገዲ ብስሩ ክሕሰብ የብሉን ብጣዕሚ ሓደገኛ እውን እዩ ስለዚ ህዝቢ ትግራይ ክቃወሞ ይግባእ እዩ ክቃወሞ ጥራሕ እንተይኮነስ ተወሳኺ ዝገደደ ሓደጋ መንከራን ከምፅእ ዝኽእል ነገር ስለዝኾነ ወይ ዩናይትድ ኔሽን በይኑ ኢንቨስቲጌት ክግበር ኣለዎ ወይ ድማ ብስሩ ናይ ኢትዮጵያን Human Rights Commission ዝበሃል ብሓባር ምስራሕ ብጣዕሚ ሓደገኛ ከም ዝኾነ ክፍለጥ ኣለዎ I think እዚአን እየን ተን ርእይቶታተይ ተወሳኺ ድማ ዩናይትድ ኔሽን ብቑዕ ዝኾነ ኣካል እዩ ብገንዘብ በዓል ሞያታት እውን ብጣዕሚ ስኪል ዘለዎም ክእለት ዘለዎም ልምዲ ዘለዎም ከም ትካል እውን ናፃ ኮይኖም ዝሰርሑ ስለዝኾኑ ብዩናይትድ ኔሽን ጥራሕ ኢንቨስቲጌት ክግበር ኣለዎ ህዝቢ ትግራይ እዚ ክቃወም ኣለዎ ናይ ሕጊ መሰረት እውን ኣለዎ እዩ ምክንያቱም እዞም ኩሎም ዝርዝርኩም ነገራት ናይ ሕጊ መሰረት ከም ዘለዎ ናይ ኢንዲፔንደንት ወይ ድማ ናፃ ኮይንካ ኢንቨስቲጌት እንድሕር ዘይግበር እቲ ጉዳት ዝበፅሖ ኣካል ናይ ምቃወም ሕጋዊ መሰል ከም ዘለዎ ክፍለጥ ይግባኦ እዩ ይቐኒልና ኢሳያስ ናብ ሙሉ ክንኸዲና ውድብ ሕብራት መንግስታት ናይ ኢትዮጵያ ሰብኣዊ መሰል ተጣባቂ ኣካል ተመጻረይ ጉጅለ ገይሩ ምምራፁ እዚ ኩሉ መስርሕ ለይፈልጥ ኮይኑ ድዩ ወይስ ኮነ ኢሉ እዩ ወይ ናይና ድኽመት እዩ ናይቲ ቃልስና ድኽመት ስለዝነበሮ እዩ ብምንታይ እዩ ዝኸዝሱ ልኡ መፅዎ እኒኦ ኣካል ተመጻረይ ጉጅለ ገይርዎ እኒኦስ ብምንታይ መዐቀኒ እዩ እንድሕር ደኣ ንሕጊ ቤዝ ዘይብሉ ኮይኑ ቅንዕልላይ ከምቲ ዝተባሃለ ብዛዕባ እዚ ጉዳይ ክነውግዕ ከለና ባህሪ ናይቲ ዝምርመር ነገር ናይቲ ጥፍኣት መጠን ልክዕ ናይቲ ገበን ዓይነት ኣብ ግምት ክኣቱ ኣለዎ ምክንያቱ ቅትለት የጋጥም እዮ ኩሉ ዓዲ ካሊእ ዓዲ ካሊእ ኣካል መፅኡ የፃሪ ኣይበሃለን እዚ ብዓይነቱ ብጣዕሚ ዝተፈለየ ስለዝኾነ እዩ ዝተፈለየ ኣካል ይእቶ ዝብል ሞገት ነቕርብ ዘለና ንምንታይ እዩ ኣብቲ በፂሕዎ ዘሎ ውሳነ በፂሕዎ ቅድሚ ምባልና ቁሩብ ኣፍቶም ዝፍፀሙ ዘለው ዝቕፅሉ ዘለው ገበናት ውሱን መልክዕ መሓዞም ፅቡቕ ይመስለኒ ከም መልዓሊ ዝኸድ ዘሎ ነገር ብቁፅሪ ብመጠን ብስም ነቲ ህዝቢ ኣብ ትግራይ ዘሎ ኩሉ ዝበፅሐ ዘሎ ህዝቢ ሓደ ብሓደ ማጥቃሱ ብኣይ ዓቕሚ ዝኾነ ኣይኮነን ግን ክሳዕ ሕዚ በቲ ሚድያ ዝወፀ ጥራሕ ክንሪኦ ከለና እቶም ዝፍፀሙ ዘለዉ ገበናት ዓለም ለኻዊ ገበናት እዮም ክበሃሉ ዝኽእሉ ዓለም ለኻዊ ገበን እንታይ ማለት እዩ ብባህሪ እዩ ዩኒቨርሳል ክራይምስ ዝብልዎ ብቐንዱ እንታይ ማለት እዩ ኣብ ሓደ ከባቢ ወይ ነቲ ዝሞተ ሰብ ወይ እንታ ዝተደፍረት እኖ ዝፈረሰ ዓዲ ጥራሕ ተጎዳኢ ዘይኮነስ እቲ ጉድኣት ዝበፅሖ ናይ ዓለም ለኸ ማሕበረሰብ ተገይሩ ይውሰድ ማለት እዩ መጠኑ ከምዚ ይግለጽ ስለዝኾነ እውን ኩለን ዓድታት ከምዚኦም ዓይነት ገበና ተፈፂሞም ክርከቡ ከለዉ ጠጠው ከብላ ምስ ተፈፀመ ድማ እቶም ፈፀምቲ ኣካላት ናብ ሕጊ ከቕረባ ስልጣን ይህልዋን ኣብ ካሊእ ግዜ ኣብ ኢትዮጵያ ዝግበር ቅትለት ኣብ ካሊእ ዓዲ ክምርመረ ይኽእልን ከምዚኦም ዝበሉ ክኾኑ ከለዉ ግን እቶም ዩኒቨርሳል ክራይምስ ዝበሃሉ ዓለም ለኸ ገበናት ክበሃሉ ከለዉ ግን ኣብ ሓደ ቦታ ይፈፀም ኣብ ዝኾነ ዓለም ክፍሊ ይፈፀም ናይ ኩሉ ዓለም ለኸ ማሕበረሰብ ጉዳይ እዩ ተባሂሉ ስለ ዝሕሰብ ኣብ ካሊእ ዓዲ እውን እዞም ሰባት እዚኦም ከየምልጡ ስለዚ ካብ ዓዲ እንተወፂኦም ክትሓዙ ክእሉ ማለት ኣብ ዝኾነ ዓዲ ከምኡ ዓይነት ኢምፕሊኬሽን ኣለዎ እቲ ናይ ዓለም ለኻዊ ገበን እዩ ክበሃል ከሎ ብግዜ እውን ኣይግደብን ሕዚ ግዜ ገደብ ዝበሃል ኣሎ ብዙሕ ገበናት ክፍፀሙ ድሕሪ 20 ዓመት ወይ 25 ብዙሕ ከበድቲ ገበናት ዝበሃሉ ብድሕሪኡ ክሲ ምምፃእ ይከኣል ከምዚኦም ዝበሉ ገበናት ግን ክፍፀሙ ከለዉ ገደብ የብሎም ኩሉ ግዜ ኣብ ዝተሳተፉ ሰባት ዝፈፀሙ ጥራሕ ዘይኮነ ብዝተፈላለየ መልክዕ ዝተሳተፉ ሰባት ተሓተቲ ዝኾኑሉ መስርሕ ኣሎ ኢና ንብል ዘለና ብቐንዱ
ዓለም ለኸ ገበናት እዮም ዞም ኣብ ትግራይ ተፈጺሞም ዘለው ኢልና ንኣምን ሕዚ እንታይ እዮም እዚኣቶም እንተልና ብቐንዱ ከም መልዕሊ ኮይኑ ከገልግለና ዝኽእል እቲ ናይ ዓለም ለኸ ገበን ቤት ፍርዲ ገበነኛታት ዝበሃል ኢንተርናሽናል ክሪሚናል ኮርት ዝበሃል ናቱ መመስረቲ ጽሑፍ ሮም ስታቲዩት ዝበሃል ኣሎ ኣብኡ 4 ገበናት እዮም ዓለም ለኸ ገበናት ገይሩ ዘቐምጦም 4 ዓበይቲ ገበናት ብናተይ ተሓሳስባ ብናይ ብዙሕ ትግራዋይ ኣረዳድኣ እውን እዚኣቶም 4 እዮም ብዝገርም መልክዑ ኣብ ትግራይ ተፈጺሞም ይፍጸሙ ኣለዉ በተቕልል ዝበለ እንተጀሚርና ንኣብነት ገበን ኩናት እዩ ሓዲኡ ዓለም ለኻዊ ገበን ዝበሃል ገበን ኩናት እዩ ገበን ኩናት ማለት ኣብ ከይዲ ኩናት ምስቲ ኩናት ተታሓዝነት ብዘለዎ ዝፍጠር ንኣብነት ቅትለት ዓመፅ ስርቂ ከተማ ምዕናው ዘመተ ሓደ ህዝቢ ካብ ሓደ ቦታ ናብ ካሊእ ቦታ ኣገዲድካ ምስዳድ ምእሳር እዚኣቶም ካብ ኩሉ ኣብ ትግራይ ውሽጢ ካብ ጫፍ ናብ ጫፍ ካብ ትግራይ ወፃኢ እውን እናተፈጸሙ ዘለው ብግልፂ ገበን ኩናት በብመዓልቱ ይፍጸም ዘሎ ገበን እዩ ብትግራይ እዚ ምግላጹ ብዙሕ ነንሕድሕዶም ብኸመይ ይግለጹ ኣለዉ ዝብል ፕሮግራም ከድልዮ ይኸውን ግን እዚ ግልፂ እዩ እቲ ካልኣይ ዓብዪ ዓለም ለኻዊ ገበን ኣብ ትግራይ ይፍጸም ኣሎ ኢልና ንሓስብ ስለዚ እውን ዓለም ለኻዊ ዝኾነ መጻሪ ከኣት ኣለዎ ዝብል ሞገት ዘጠናኽር ኣብ ሰብኣውነት ዝፍጠር ገበን ይበሃል ኣብ ሰብኣውነት ዝፍጠር ገበን ማለት ብቐንዱ ኣብ ኩናት ይኹን ካብ ኩናት ወፃኢ ክፍጸም ይኽእል እዩ መጀመርያ ኣብ ክልቲኡ ዓይነት ክፍጸም ይኽእል እዩ ካብኡ ብዓይነቱ ዝተዋደደ ኣፈጻጽምኡ ዝተዋደደ ክኾን ኣለዎ ስፍሓት እውን ክህልዎ ኣለዎ እቶም ተጠቃዕቲ ከዓ ብቐንዱ ሲቪላውያን ክኾኑ ከለዉ ስለዚ ብመጠኑን ዝተዋደደ ብምዃኑን ኣብ ሲቪላውያን ዝበጽሕ ብዝተፈላለየ መንገዲ ዝግለጽ ንኣብነት ብቅትለት ሕዝውን ዲፖርት ምግባር ሓደ ህዝቢ ኣገዲድካ ካብ መረበቱ ምንቃል ምእሳር መግረፍቲ ዓመፅ sexual violence ዝበሃል ጾታዊ ዓመፅ ምፍጻም ሰባት ኣገዲድካ ምጥፋእ ካልኦት ኣብ ኣካላዊ ይኹን ሞራላዊ ከቢድ ጉድኣት ዘብጽሑ ፍጻመታት ኣብ ሲቪላውያን ክፍጸሙ ከሎም ብስፍሓትን ብዝተዋደደ መልክዑን ክኾን ከሎ እዩ እቲ ካልኣይ ኣብ ሰብኣውነት ዝተፈጸመ ገበን crimes against humanity ተፈጺሙ ንብል እዚ እውን ኣብ ትግራይ ብኩሉ ዓይነት ብሕጊ ብፋይናንስ ብፕሮፓጋንዳ ሰብኣይ ህዝቢ ከይወፅእ ዓፊንካ ብምሓዝ ብዙሓት ኣካላት ብምስታፍ ብዙሕ ታክቲክ ተፈጸመሎም ብጣዕሚ ልዑል ናይ ሓሰት ምጸለምታ ዝተኻየደሎም ብዙሕ ኢንቨስት ተገበረሉ ከም ዓዲ በቐንዱ እዚ ንምፍጻም ኢንቨስት ተገበረሉ ዝተሓስበሉ ስለዚ ዝተዋደደን ስፍሓት ዘለዎን ኣማይተ ሸሓት ሚልዮናት ተጋሩ ዝጸሉ ስለ ዝኾነ ኣብ ሰብኣውነት ዝተፈጸመ ገበን እዩ ኢልና ንግምት ንሓስብ ከምኡ ኢልና ስለዚ ንዑ ዝምጥን መጻሪ የድልዮ ማለት እዩ እቲ ሳልሳይ ምጽናት ዘርኢ ዝበሃል ጀኖሳይድ ዝበሃል ብርሑቕ ኣብ ካሊእ ክሰምዑ ከለኻ ዝፍጠር ነገር ዘይመስል ግን እናረአናዮ ኣብ ህዝብና ኣብ ባዕልና ዝበጽሕ ዘሎ እዩ ኢልና ንሓስብ ሕዚ ብቐንዱ ቁሩብ ንምብራህ እንድሕር ተደልዮ ብዚ ጽንተት ዝበሃል ብቐንዱ ሓደ ህዝቢ ኤትኒክ ክኾን ይኽእል ወይ ናሽናል ተባሂሉ ዝግመት ብሄራዊ ወይ ብጎሳ ዝግለጽ ብምሉእነት ሙሉእ ንሙሉእ ወይ ከዓ ብውስን መልክዑ ንምጥፋእ ምስራሕ ማለት እዩ ንምጥፋእ ዝዓለመ ስራሕ ምስራሕ እዩ ብቐንዱ ጀኖሳይድ ጽንተት ህዝቢ ዝበሃል ሕዚ እቲ ቀንዲ ኣብዚ ዘድልየና እቲ ዓላማ እዩ እቲ
تا intent تبهال إياتا كند ملكي زت علامة خاب يزوس كافت تجبار يزوس مجلد تاتون الله بكم يزوس في السمزي إذ بقندو أفتقر يزوس في السمز الله نجا بسلستة أبسلستة علوي مصر هذا قتلتي سفي أنا قتلت سب ناي تجارو هيوت كاب إنسسا هيوت زرخسة كساع زمسل سب زوجه مقتل هذا ناي مدفي مسارحي اتقال أي بصفحات كاب حدا بوتا نابكالي بوتا حزبي مصنعت حزبي كلينس مقبار ناي جنوسايد حدا أكالي اتصالساي كام منباورو حزبي قصال تي حزبي كم حزبي قصالنت كيهلو غيركا مخوان تي منباورو حزبسي تي حزبي نخيقصل بزغبر ملكعو مسرح زي بفلاي قدم يلون كاب بانك معصاو كاب اخلن هالو سب طميو بنشتي حميمو زدحن سب كموت استغبر له مسرح زيهم مجلسات يوم بفلاي كام اب قربا بزحات ريبورتات كم زبلنا يوم تግራይ ተጋሩ ከም ተጋሩ ንዘይ መقصال زعلمو بتعم بزحات አካይዳታት ህዝቡ ብዙሕ ምቅታል ጥራሕውን ኣይኮነን ተቀታትላ ዓይነት ተመሳሳልነት ሰብ ንኸይቅጽል ሞራል ብጣዕሚ ዝጎድእ ንኣብነት ሰብ ሞይቱ ብእንስሳ እኖታት ደቀን بإنسس خبل الع مرأي مقبار سب تجارب مويتهم كل تسلسل معلت خي يقبر بوزيز حلفت النو بوزيز حلفت عشل بوزيز حلفة حزبي نايم قصال عدلو ينقسي حيال تراوما يقرفلو زبلت حساس وعزلو كبيد مدفر دك انستيو زيلو تستلمد عينت زي كونا بتعمي فيزيكال ون ناي مرباح ناي مقصال عدل بزغود ملكو تفصيمنا بچكانه حمومات كاب عرات اوريد كمقتال بقى هيوت ناي تግራዋይሲ ሳخنديناي كم زنقس ሳخنديناي ምንም ክግበር ከም ዘይኽእል ብዘረ መልክዑ ተፈጽሙ ቤተሰብ እና ረአዩ ቤተሰብ ንቤተሰብ ክዕምጹ ተገዲዶም ተገይሩ እዚ ኣብ ታሓንቲ ተዓማጺት ወይ ተዓማጺ ቤተሰብ ወይ ጎረቤት ስድራ ይኮነን እቲ ሰዓበይኑ ከም ህዝቢ ተስፋ ክትቆርጽ ከም ህዝቢ ናይ ምቕጻል ዕድልካ ክጫናገፍ ዝዓለመ እዩ እዚ ኣብዛ ዓድታት እውን ተፈጺሙ ኣብ ፍርድታት እዚኣቶም ናይ ጆኖሳይድ ናይ ጽንተት ህዝቢ መግለጽታት ተገይሮም እዮም ዝውሰዱ بقالات تناجيرو إيو في تجراي بزح ريكرد تجبرلو فلاي ناي محارة سراويتن ناي إرترا سراويتن لعلي شو عتا تهتي شو عتا لعلي شو عتا عمت با سبكن قتلين تأزيزنا كنت سنتو كومينا مزينا تباهيلو إيو بزير اون ريكرد مسكرنات استوهابو إيو اندحر دا امحارو ينايلكن سب تግራውነቱ اندحر دا اخيدو هيوت زادحنلو عدل ስለዚ ኢሬዝ መግባር ትግራይ ዝበሃል ብሄር ትግራይዋይ ዝበሃል መንነት ምጥፋእ ዝዓለሙ ገበናት ብስፍሓት እዮም ተኻይዶም ካብዞም ተግባራት ኢና ተላዒልና እቲ ኢንቴንሽን እቲ ሓሳብ ነምጾ እምበር ሓሳብ ናይ ግድን ብጽሑፍ ክቕመጥ የብሉ እዚ ኣብ ፍርድታት እውን ተቢሉ እዩ ሓንቲ ነገር እውን ብዙሕ ሰብ ገልጻ ዘሎ ክርዳእ ዘለዎ ጽንተት ህዝቢ ጀኖሳይድ ክበሃል ከሎ በዝሕ ናይ ግድን ኣይኮነ ኩሉ ሰብ ክመውት ማለት ኣይኮነ ኣብ ሩዋንዳ ቱትሲ ሰባት ኣይተረፉን ማለት ኣይኮነን ጀኖሳይድ ግን ኣሎ ንብል ብቐንዱ ተዓላማ ዝተፈላለዩ መንገድታት ተጠቒምካ ናይ ምቕጻል ከም ህዝቢ ናይ ምቕጻል ዕድሉ ምጭንጋፍ እዩ ጀኖሳይድ ዘብሎ ስለዚ ዚው ተፈጺሙ እዩ ካሊ ዓለም ለኸ ገበን ትራብዓይን ብዝገርም መልክዑ ኣብ ትግራይ ተፈጺሙ ናይ ምዃን ዕድል ዘለዎ ትራብዓይ ወራር ዝበሃል
crime of aggression ዝበሃል ሓንቲ ዓዲ ንኻሊእ ዓዲ ምውራር